እዙይ ሬድዮ ኤረና ድምፅ ራዲዮ ኤረና እዩ። ኣብ ኤርትራ መምርሒታት ምግታእ ኮሮና ቫይረስ ዘይሓለዋ ዝተባህላ ሓያሎ ትካላት ዳግማይ ተዓፅየን። ብሰንኪ ለበዳ ኮሮና ቫይረስ ዓሚይ ዘይተኻየደ ቻምፒዮን ቅድድም ብሽክለታ ኤርትራ ኣብ ሶሙን ዝኽካየድ እዩ። ሩስያ ኣብ ቀይሕ ባሕሪ ምስ ዝርከባ ሃገራት ዘተ ትቕፅል። ዜና ብዝርዝር ኣብ ኤርትራ መምርሒታት ምግታእ ኮሮና ቫይረስ ኣይሓለዋን ዝተባህላ ሓያሎ ትካላት ዳግማ ይዕፅዋ ከም ዘለዋ ምንጭታት ሬድዮ ኤረና ሓቢሮም። እተን ተዓፅየን ዘለዋ ትካላት መብዛሕትአን ኣብያተ ሻሂ፣ ኢንተርኔት ካፌታትን መሸጣ ክዳውንትን ዘጠቓልላ እየን። ነሳት ሓደ ዓመት ኣብ ጽኑዕ ዕፅዋ ዝጸንሐት ኤርትራ ቀስ ብቐስ ከተፋኽሶ ጀሚራ እኳ እንተላ ምስ ፍሕፋሕ ኮሮና ቫይረስ ይብእስ ስለ ዘሎ ናብ ዳግማይ ዕፅዋ ክትኣቱ ከም እትኽእል ቶም ነዚ ሓበሬታ ዝለኣኹ ምንጭታት ኣገንዚቦም። ብፍላይ ኣብ ህዝባዊ መጓዓዝያን ዕዳጋታትን ኮሮና ቫይረስ ንምግታእ ዝወፀ መምርሒታት ክትግበር ኣይርአን እዩ ዘሎ ዝበሉቶም ምንጭታት ሚኒስትሪ ጥዕና ዳግማይ ወይ ድማ ከፊላዊ ዕፅዋ ንምእዋጅ ካብ ቤት ጽሕፈት ፕሬዚደንት ፍቓድ ይሓትት ከም ዘሎ ተንቢሆም። ኣብ ኤርትራ ክሳብ 20 ሰነብ ዝነበረ ግዜ 5362 ሰባት ብኮሮና ቫይረስ ከም ዝተለኽፉን ሞት ናይ 19 ሰባት ድማ ከም ዝተመዝገበን ሚኒስትሪ ጥዕና ኣብ ዘውፅኦ መግለፂ ፍሊጡ። ልዕሊ 500 ካብቶም ብኮሮና ቫይረስ ዝተለኽፉ ኣብ ሆስፒታል ክንክን ይግበረሎም ኣሎ። ኤርትራውያን ጎባለል ተቐዳደምቲ ብሽክለታ ብባንዲራ ኤርትራ ዝተሰለመት ማልያ ለቢስካ ኣብ ኣህጉራዊ ውድድራት ንምስታፍ ኣብ ዝዓለመ ኣብ ሰሙን እዚ ኣብ ሻምፒዮን ቅድድም ብሽክለታ ክጽመዱ እዮም። ካብ 25 ክሳብ 27 ሰነብ ከተማ ኣስመራ ክካየድ ምዃኑ ተሓቢሩ ዘሎ ቻምፒዮን ቅድድም ብሽክለታ ኤርትራ ብኣህጉራዊ ማሕበር ቅድድም ብሽክለታ ወይ UCI ተፈላጥነት ዘለዎ እዩ። ፈለማ ኣብ 2008 ድሕሪ ምክያዱ ጸኒሑ ኣብ 2011 ዳግማይ ካብ ዝጅምራት ሒዙ ብስሩዕ ክካየድ ዝጸንሐ ቻምፒዮን ቅድድም ብሽክለታ ኤርትራ ዝሓለፈ ዓመት ብሰንኪ ለበዳ ኮሮና ቫይረስ ኣይተኻየደን። ኣብ 2019 ቻምፒዮን ብምዃኑ ብባንዲራ ኤርትራ ዝተሰለመት ማልያ ለቢሱ ኣብ ጂሮ ዲ ኢጣልያ እናተወዳደረ እንከሎ ሓደጋ ምውዳቕን መስበርቲ ሓላቕምትን ዘጋጠሞ ናትናኤል ብርሃነ ነታ ማልያ ንምዕቃብ ኣብዚ ውድድር ክሳተፍ ብዛዕባ ምዃኑ ኣይተፈልጠን። ዳንኤል ተኽለ ሃይማኖት ን3 ዓመታት ቻምፒዮን ኤርትራ ብምዃን ክብረ ወሰን ሒዙ ይርከብ። ናትናኤል ብርሃነ ድማ 2 ዓመታት ብምዕዋቱ ካልኣይ ኮይኑ ስዒብዎ ኣሎ። ሓደ ካብ መሰጥቲ ቅድድማት ብሽክለታ ኣህጉር ኣፍሪቃ ዝኾነ ቻምፒዮን ቅድድም ብሽክለታ ኤርትራ ኣብ ሰሙን እዚ ኣብ ዘእንግዶ ውድድራት ብደረጃ ጁኒየርን ትሕቲ 23 ዓመት ከምኡ ድማ ናይ ኤሊት ደቂ ተባዕትዮን ደቂ ኣንስትዮን ክሳተፍዎ እዮም። እዚ ውድድር ንዓውድታት ቅድድም ጽርግያን ውድድር ክሮኖሜትርን ከጠቓልል እዩ። ኣብ ሱዳን ክተሃንጾ ዝመደበት መደበር ሓይሊ ባሕሪ መሰናኽል ዘጋጠማ ሩስያ ካልእ ኣማራጺታት ንምንዳይ ኣብ ቀይሕ ባሕሪ ምስ ዝርከባ ሃገራት ትዘራረባላ። ኣብ ዝሓለፈ ቅንያት ምስ ጅቡቲ ዘተዘካየደት ሩስያ ኣቐዲማውን ምስ የመን ኣብ ሓያሎ ጉዳያት ዘተኮረ ምይይጥ ከም ዘካየደት ተሰሚዑ እዩ። ብሚኒስተር ጉዳያት ወጻኢ የመን ኣሕመድ ቢን ዓዋድ ሙባረክ ዝምራሕ ልኡኽ መንግስቲ የመን ኣብ መወዳእታ ወርሒ ግንቦት ኣብ ሩስያ ከተማ ሶቺ ምስ ሩስያዊ መዘንኡ ሰርጌይ ላቭሮቭ ብምርኻብ ብዛዕባ ህሉ ኩነታት ሃገርን ሩስያ ክትገብሮ ትኽእል ኣበርክቶም ተመያይጡ። መስሑትን ምስ ኣብ ስደት ዝርከብ መንግስቲ የመንን ርክባት ከም ዘለዋ ትግለጽ ሩስያ ኣብ ጉዳይ የመን ካብቲ ኣብ ሶርያን ካልኦት ሃገራት ወሽመጥን ዘለዋ ፖሊሲ ዝተፈለየ ምዃኑ እዩ ዝጥቀስ። ሩስያ ኣብ እዋን ሕብረት ሶቪየት ኣብ ዞባ ቀይሕ ባሕርን ሃገራት ኣፍሪቃን ዝነበራ ጽልዋ ከተምልስ ከም እትደሊ ይግለጽ። ኣብ ገማግም ሱዳን መደበር ሓይሊ ባሕሪ ንምህናጽ ኣብ 2017 ምስ ስርዓት ኣልበሽር ኣብ ስምምዕ እኳ እንተበጽሐት ድሕሪ ምውዳቕቲ ስርዓት ናብ ሃገራት ምዕራብ ዛዝዩ ዝርከብ መሰጋገር መንግስቲ ሱዳን ግና ነቲ ስምምዕ ዳግመ ግምት ገብረሉ ምዃኑ ነጺሩ። ሩስያ ነቲ ብሱዳን ክተሃንጾ ዝመደበት ወታደራዊ ማዕስከር ኣብ ካልኦት ሃገራት ዞባ ንምህናጹ ተሓስብ ከም ዘላ ወታደራውያን ምንጭታት ይእምቱ። ብዛዕባ እዚ ተኽእሎታት ንምፍታሽ ድማ ምስ መራሕቲ ሃገራት ዞባ ቀይሕ ባሕሪ ትዝቲ ከም ዘላ የረድኡ። ሩስያ ዛጊት ምስ ጅቡትን የመንን ዘትያ እኳ እንተላ ነታ ምስ ሃገራት ምዕራብ ምቅዳው ዘይብላ ኤርትራ እውን ኣድህቦ ጌራትላ ከም ዘላ እዩ ዝግለጽ። ዜና ኣብዚ ይፍጸም። ሬድዮ ኤረና
سلام كما يتغنيه زخبركم من زخبركن نافكار سبورت لومي سولوس عسران كلتن سنة كلتشان عسران حدن أبن نغربو سمناوي مدب سبورت نعمتاوي ودر شامبيون كردن بشكلتا إرترا نقوداي إرتراوي شودناوي ألكسندر إساقن نقدمات كعسجري إيرو كلتشان عسران زملكت زعباتات كنتن كفينا مسانا حبيركم كتسنحو بخبري نعدمكم بمسرت بعود وارح هجراوي محبر كردن بشكلة عالم مالت UCI تزرقي حزركب حبريته عمتاو وردر شامبيون كردن بشكلة إرترا زمت زل عربن سنبتن كسلاسليو أتي زكايد كردم نايدك تبعتيون دك انستيون زت قلال خوينو بدرجة جونيور تحت 23 عامتن إليتن ككايديو وردر شامبيون كردن بشكلة إرترا كموترو ببحتي سالت كوينو نعودتات كردم سرجان وردر كرونومترن زحزيو شامبيون كردن بشكلة إرترا BCI يفلتوتو هايبو أب كلتا شحن شمونتن عام تمرت أبزفل لملو دانيال تغل هايمانو تعويتلو نيرو كاتسيلوت وددر كاب كلتاشن 11 عام تمرتات حيزو كسابزي زحلف عامت بسقات لبدا كوفيد 19 زتاغواغل بزي مقراط كسلاسل صنحيو أب كلتاشن 12 كمون كلتاشن 16 دانيال تغل هايمانوت أب كلتاشن 13 ميرون توشومي أب كلتاشن 14 آمانيل جبرك زيابير أب كلتاشن 15 كمون كلتاشن 19 ناتنايل برهاني أب كلتاشن 17 ميرون أبراهام أب كلتاشن 18 مراو قدوس قبللات مخان زودي شامبيون دفيوم دانيال تغل هايمانوت نسلس عامتات شامبيون يرتراب مخان كبر وسن حيز يركب ناتنايل كا كلتا عامتات بمعواتو كالاي كوينو يسعبو شامبيون يرترا خوينو بلوخ زبل تقدادماي دحري عوتو ابزل حد عمت ابا غراو ودرات ابز قدادملو ببانديرا يرترا زوقبت ماليا لبيسو ناي متصوات حلف اللو اب كلتاشن 19 زودي شامبيون زدفه ناتنايل برهاني زحلف عمت شامبيون قردم مشكلته يرترا بزي مكيادو نتوسخي حد عمت ببانديرا يرترا تسلمت ماليا تخدينو كتصاوت كيللو ناتنايل أب مبل 15 مدرخ ودر جرو دي إيطاليا بزقوانفو مودقتي أب حلاقمتو مالت عاصمي ناي كوليتو مسبرتي سلا زقوانفو حكمنو ككتاتل صنيحلو ناتنايل دحرت زقاطمو حدقه ناي مصا مدبو كاب مقداتي بغبو حاويو ابتي زمص عربن سنبتن اب كتم اسمرا زكايد ودر شامبيون إرترا نناي شامبيونነት كبرو نمكلخال مخانو ገሊጹ ነይሩ ንሱ ከምቲ ዝበሎ ሓዊው ኣብዚ ዓቢ ቅድድም ክሳተፍ ዲ ወላ ኣይሳተፍን ዛጊት ዝተፈልጠ ነገር የለን ዝሓለፈ ዓሙስ ኣብ ኢጣልያ ኣብ 3 መድረኻት ልዕሊ 470 ኪሎ ሜትር ኣብ ሸፈነ መበል ሳልሳይ ውድድር ኣድሪያቲካ ኣዮኒካ ብድምር ናይ ግዜ ውፅኢት ካብ ተዓዋቲ ብጫ ማልያ ናይቲ ዙር ኢጣልያዊ ሎሬንዞ ፎርቱናቶ ብክልተ ካሊታ ጥራይ ድሕሩ ካልኣይ ደረጃ ብምሓዝ ቱርኑ ዓወት ዝሓፈሰ መራዊ ቅዱስ ቦገኑ ብድሕሪ ዓወቱ ኣብ ዝሃቦ ቃል ሒዜዮ ብዘለኹ ኣቃውማ ሕጉሴ ንውድድር ሻምፒዮን ኤርትራ ድማ ብሃንቀውታ ይፅበየ ኣለኹ ብምባል ኣብዚ ውድድር ክሳተፍ ብሂጉ ከም ዘሎ ሓቢሩ عوتات تقدادمتي بحفشا مس ناي دغ غانتات تطرنيفهم زلو تقدادمتي بفلاي እዚ ውድድር ጋማሽ ሻምፒዮን ዝኣስርሉ ኣብርስ ምዃኑ እቲ ብባንዴራ ኤርትራ ዘገፀ ማልዮም ኣብዚ ኸድዎ ቦታ ሻምፒዮን ናይ ሃገር ምዃኖም ዝምስክረሎም ስለ ዝኾነ ነዚ ቅድድም ብዓቢ ህርፋንዮም ዝጽበይዎ ኣብ 11 ከተማታት ናይ 11 ሃገራት ኣብ ምክያዝ ዝርከብ መበል 16 ውድድር ሻምፒዮን ኩዕሶ እግሪ ሃገራት ኤውሮጳ ብዓርቢ 11 ሰነ መጋርጁ ቅድሚ መቐንጣጡ ኣብ 47 ከተማታት ሰሜን ኣሜሪካን እንግሊዝን ንዝግበር ዞባውን ኣህጉራውን ንጥፈታት ስፖርት ሸፈነ እትብ ውሪቲ መርበብ ሓበሬታ ስፖርት ዚ ኣትሌቲክ ብዛዕባ ኣብ ውድድር ኤሮ 2020 ከንፀባርቆም ዝበለቶም 10 ከዋኽብቲ ተጻወቲ ብመንገዲ ዝተፈላለዩ ክኢላታትን ተንተንትን ኩዕሶ እግሪ ሰፋሕቲ ዓንቀጻት ኣቕሪባ ነይራ እዞም ተጻወቲ ጀርመናዊ ካፋሊ ክለብ ባየር ሙኒክ የሽዋ ኪሚች ፖርቱጋላዊት ካይ ክለብ አትሌቲኮ ማድሪድ ጆ ፌሊክስ ኔዘርላንዳዊ ተኸላኻላይ ጁቬንቱስ ማቲያስ ደሊኽት ፈረንሳዊት ካይ ክለብ ፓሪስ ሳን ዠርማ ኪሊያን ምባፔ ስፓኛዊ ተኸላኻላይ ክለብ ማንቸስተር ሲቲ አይመሪክ ላፖርት ቤልጂማዊ ካፋሊ ክለብ ማንቸስተር ሲቲ ኬቨን ዲብሮይን ኢጣሊያዊ ካፋሊ ክለብ ኢንተር ሚላን ኒኮሎ ባሬላ ፖላንዳዊ አጥቃይ ሮበርት ሌቫንዶቭስኪ እንግሊዛዊ አጥቃይ ሃሪ ኬይን ኮይኖም ኤርትራዊ ሾደናዊ አሌክሳንደር ኢሳቅ መበል 10 ኮይኑ ምዞም 9 ተጻወቲ ሓቢሩሎ ንአሌክሳንደር ዝምልከት ዓንቀጽ ብጋዜጠኛ ካርል አንካን ከምኡን ተንታኒ ሓበሬታ ማርክ ክሬንን ዝቐረበ ኮይኑ ከምዚ ስዕብ ይንበብ ሓድሽ ዓይነት ዘዕበድብድ ታርጌታዊ አጥቃይ ኣሎ ልዑል ደረጃኡ ዝሓለወ ኩዕሶ እግሪ ብዝያዳ ኣብ ምስጋር ምንቅስቓሳት መጥቃዕቲ ኣተኩሮ እናገበረ ኣብ ዝኸደሉ ዘሎ እዋን ከመጥቃዒ ንብሕትኻ ብዘይ ካልኣይ ተደራቢ ኣጥቃዒ ንምፅዋት ዘድልዮ ባህርያት ዳግማይ ኣብ መፅሓፍ ይርከብ ዲድየ ድሮግባ ቅድሚ 10 ዓመታት ኣርሓ ቸልሲ ኣብ ዝነበረሉ ሓደ ካብ ብዙሓት ንቕዲ 4-2-3-1 ከምኡን ከም ናይ መወዳእታ ኣጥቃዒ ኣብ ውሽጢ ናይ መጋጠምቲ ክል ፍጹም ቅላዕ ዝነጥፍ ተጻዋታይ ዘዘኻኽረና እንተኾይኑ ከም በዓል ኤርሊንግ ሃላንድ ድማ ኣካል ናይቶም ጸቕጢ ዝገብሩ ዕድላት ዝፈጥሩን ሸቶ ዘመዝግቡን ሓደሽቲ ፍርያት እዮም
ናይ ዝመጽእ 10 ዓመታት ኣጥቃዕቲ ጉልበታዊ ብርትዕ ዘለዎም ንበሪኽ መስመር ምክልኻል ጥይት ብዝኾነ ቅልጣፈን ሓይልን ዘፍርሱ ክኾኑ ተኽእለሎ ንሶም ሕቖኦም ንልዳት መጋጠምቲ ጋንታ ሂቦም ጥራይ ዘይኮነ ክጻወቱ ዘለዎም ካብ ቅድመ ግንባር ጸቕጢ ክገብሩን ኣብ ርሒብ ቦታታት ኣንጻር ተኸላኸልቲ ክቆራቆሱን ኣለዎም እዞም ተጻቲ ካብ ደውታ ነቒሎም እንተወሓደ ንሓደ ተኸላኸላይ ኣብ ብልሒ ብዝተመርኮሰ ምንቅስቓስ ኣሽኪዖም ክሓልፉ ዝኽእሉ መጠናዊ ፍልጠትን ሒደት ቴክኒክ በርቃዊ ኣቀላልዓ ክውንኑን ተወሳኺ ተኽእሎ ስለ ዘሎ ንዝረኸቡ ዕድላት ብትሪ ቀሊዖም ይኹን ቦታ ርዮም ብምህራም ኣብ መዓላ ከውዕልዎ ብቕዓት ኣለዎም እዚ ዓብ ሕቶ እዩ ስለ ዝኾነ ድማ ዝኾነ ነዚ ኣቐዲሙ ዝተጠቕሰ ንውሓት ዘለዎ ዝርዝር ረቑሒታት ከማል ዝኽእል ተጻዋታይ ጎኒ ጎኒ ከንፈር ከረምጥጥ ዝኽእል መሸጣ ዋጋ ዝጥቀስ እዚኣቶም ናይ ኩዕሶ እግሪ ብርቅታት እዮም እዚ ማለት ከም ሓቂ ክህልዎ ዘይነበሮም ኣብ ብዙሕ ዘይፍለጥ ቦታታት እንተዳ ፈትሽካን ወይ ከዓ ከማና ጽሟቕ ጸወታታት ላሊጋ ሳንታንዳር ስፓኛን ሓደ ሊግ ፈረንሳን እንተዳ ተዓዚብካን ግን ኣብ ሃልዋት ዘለዉ እዮም 1.92 ሜትሮ ቁመት ዘለዎ ኣጥቃዒ ሃገራዊት ጋንታ ሽወደንን ስፓኛዊት ክለብ ሪያል ሶሲዳድን ወዲ 21 ዓመት ኣሌክሳንደር ኢሳቅ ሓደ ናይ መጻወለዶ ካብ ዝኾኑ ነዚኦም ዝመስል ተጻዋታዩ ኣሌክሳንደር ዝለዋወጥን ዘይግመት ተጻዋታዩ ኣብ ጽቡቕ ቁመና ብዝህልወሉ ናይ ብሓቂ መትሓዝ የብሉን ንኣብነት ኣብ መፈጸምታ 2019 ምጅማር 2020 ኣብ 14 ታሕሳስ ኣብ ምኡት ሰዓት ኣንጻር ባርሰሎና ንጋንቱ 2-2 ዘመዓራሬት ጎል ምስ እተወ ብድሕሪኡ ኣብ ዝቐጸለ 12 ጸወታታት 12 ግዜ ንኩዕሶን ሰኪዔትን ኣዋሂዱ እዚ ቁጽሪ እዚ ነዚ ኣብ ስታድየም በርናቦ ኣብ ግጥም ረብዒ ፍጻሜ ኮፓ ደል ሬይ ንሪያል ማድሪድ ንምዕላው ኣበርክቶ ንዝገበራ 2 ጎላት ዘጠቓለለዩ ኣብ ሰሜናዊ ምብራቕ ኣፍሪቃ ካብ ትርከብ ኤርትራ ካብ ዝመጹ ስድራቤት ኣብ ከተማ ስቶክሆልም ዝተወልደ ኣሌክሳንደር ብዘለዎ ጎል ናይ ምቑጻር ጥበብ ምስ ዝላታን ኢብራሞቪች ዘነጻጽርዎ ኣለዉ ኣብ መንጎዞም ክልተ ሽወደናውያን ገለገለ ምምስታላት እኳ እንተሃለወ ብዙሕ ፍልልያት ድማ ኣሎ ኣሌክሳንደር ኣብዚ እዋን ከም ኢብራሞቪች ዶብ ኣልቦ ርእሰ ምትእማን ንኣጋጣሚታት ኩዕሶ እግሪ ከም ዊንቱ ናይ ምቕላስን ክእለት የብሉን ይኹን እምበር ዘንጋር ኣጋርን ካብ ገለ ንምእማኖም ኣሸገርቲ ዝኾኑ ማእዝናት ጎል ናይ ምዝጋብን ብቕዓት ይውንን ጉዕዞ ኩዕሶ እግሪ ኣሌክሳንደር ሰሓቢዩ ፈለማ ኣብ 2016 ኣብ ከተማ ስቶክሆልም ዝትርከብ ክለብ ኤኣይኬ ኣብ ዝተቐልቀለሉ ኣብ 23 ጸወታታት 10 ጎላት ኣበርኪቱ ወዲ 17 ዓመት ምስ ኮነ ኣሰልጣኒ ጀርመናዊት ክለብ ቦሩሲያ ዶርትሞንድ ዝነበረ ቶማስ ቱኸል ነተጻብኦ ከም በዓል ሪያል ማድሪድ ዝኣመሰላ በቲ ተጻዋታይ ተገዲሰን ዝነበራ ክለባት ስዒሩ ኣብ ወርሒ ጥሪ 2017 ንኣሌክሳንደር ኣቢዱ ኣትይዎ ንዝበዝሐ ክፋል ናይ ዝቐጸለ 2 ዓመታት ኣሌክሳንደር ኣብ መንጎ ሲኒየርን ተቐየርትን ክለብ ዶርትሞንድ ከምኡውን ብልቓሕ ዝተጻወተላ ኔዘርላንዳዊት ክለብ ቪለም 2 ኣሕሊፍዎ ወደት በርቃዊ ቀልጣፊኡን ምህዛዊ ኣፈጻጽሙን ንተውህቡ ኣብ ምልክት ሕቶ ኣትይዎ ኣይፈልጥን እዩ ንኣብነት ኣብ ኔዘርላንድ ኣብ ዝተጻወተሉ ኣብ ፈለማ 12 ግጥማት 12 ግዜ ልዳት ናይ ተጻይ ጋንታታት ዝደፈረ ናይ መጀመርያ ወጻእተኛ ተጻዋታይ ንምዃን በቂዑ እንተኾነ ግን እቲ ዝመጽእ ሕቶ ንሱ ብዝግባእ ንኽዕንብብ ልክዕ ከም ካልኦት ተኣምራታዊ ተውህቦ ዘለዎም ተጻዋቲ ኣየነይቲ ክለብያ ንዕኡ ምቹ ሃዋህው ዘለዋ ዝብል እዩ ዳይሬክተር ቴክኒክ ክለብ ሪያል ሶሲዳድ ሮቤርቶ አላቤ ኣብ ክራማት 2019 ነዚ ንኡስ ተጻዋታይ ምስ ጋንቱ ንኽጽምበር ምስ እመኖ እቲ መልሲ ክለብ ሪያል ሶሲዳድ ዝብል ኮይኑ ጸኒሑ እዘን ኣሌክሳንደር ኣብ ዞባ ባስክ ከተማ ሳን ሰባስቲያን ዝጸንሐለን ዝሓለፋ 2 ዓመተ ውድድራት ኣብ ፈለማ ከም ተጻዋታይ መልሲ መጥቃዕቲ ኣብ ዓመተ ስፖርት 2019-2020 ካብ ማርቲን ኦዴርጋርድ ተቆሪጸን ዝመጽኦ ኳዕሳሱ ኣብ እግሩ ንምእታው ንተኸላኸልቲ ጠንጢኖ ምኻድ ብምቕጻል ኣብ ዝሓለፈ ወቕቲ ምስ ዴቪድ ሲልቫን ካልኦት ደጋንቱን 3 ማእዝናዊ ቅርጺ ብምስራሕ ከም በቑዕ ኣቐባሊ ኩዕሶ ንተውህቡ ኣንጸባሪቑ እዩ ኣብዛ ሕጂ ዝተፈጸመት ዓመተ ስፖርት ኣሌክሳንደር ኣብ 21 ዓመት ዕድሚው 17 ሸቶታት ከጽሕፍ ብምኽኣሉ ንቕያናይቲ ኣብ 2008-2009 ምስ ክለብ ኣትሌቲኮ ማድሪድ ኮይኑ ኣብ ተመሳሳሊ ክሊ ዕድመ ተመሳሳሊ ታሪኽ ዝሰርሐ ኣርጀንቲናዊ ሃዳናይ ጎል ሰርጂዮ ኣጉዌር ክደግሞ ክኢሉ ብተወሳኺውን ኣብዚ ዓመተ ውድድር ዝበለጸ ውልዶ ተጻዋታይ ላሊጋ ስፓኛ ዝብል ስም ተዋሂቦ ተሸሊሙ እዩ ነተውህቦ ኣሌክሳንደር ብዝሓሸ መንገዲ ከረዳእና ዝኽእል ሪያል ሶሲዳድ ብሴቪያ 3-2 ሰዓረትሉ ግጥም እዩ ኣብዚ ጸወታ ኣሌክሳንደር ብዝገበሮ ዕድል ዘይህብ ጸቕጢ ተኸላኸላይ ዲያጎ ካርሎስ ብዘስሕቕ ኩነት ናብ ገዛእ ልዳቱ ጎል ከእቱ እንከሎ ብተወሳኺ ካብ ቅላዕ ማእዝን ዝተበገሰት ኩዕሶ ኬላዌ ብምህራም ንውጽኢት ጸወታ ናብ 2-2 ለዊጥዎ
ስማርት ስካውት ተባሂሉ ዝፍለጥ ንዝተፈላለየ ምንቅስቓሳት ክእለት ኣድማዕነት ቀዲ ኣፀዋውታን ካልእ ረቑሒታትን ኣብ ግምት ምእታው ንብቕዓት ተፃወቲ ዝግምግም ኣገባብ ተጠቒምና እውን ንኣበርክቱ ንምርዳእ ይከኣል እዩ ብመሰረት ትንተና ስማርት ስካውት ኣሌክሳንደር ብዙሕ ዘለዎ ፈተነታት የካይድ ጋንቱ ንጎል ኣብ እትፈጥሮ ዕድላት ልዑል እጃም የበርክት ብሓፈሻውን ንኩዕሶ ኣብ ማእከላዊ ክሊ ፍጹም ቅላዕ ይቕበላ ንሱ ብሉፅ ኣሽካዕን ኮብካብን ኩዕሶ እዩ ኣብ ክንዲ ከምቲ ናይ ሓደ ክንፊ ኣጥቃዕ ዝገብሮ ነዊሕ ብምጉያይ ናብ ቦታ ክሓልፍ ዝፍትን ንመጋጥምቱ ብሓፂር ርሕቐት ናይ ምሽካዕ ዝምባል ኣለዎ ኣብ ቅድሚት ኮይኑ በድማዕነት ኣንጻር መጋጥምቱ ጸቕጥ የካይድ ኩዕሶ ብርእሲ ንምህራም ኣንጻር ከምኡ ነዋሕቲ ዝኾኑ ተጻወቲ ብቐጻልነት ኣይዘልልን እዩ ኣብ ዘለሉ እዋን እውን ብዙሕ ዕውት ኣይኮነን እዚ ናይ ኩሎም ብቕልጡፍ ዝዓብዩ ተጻወቲ ሓበራዊ ጎናዊ ሳዕቤን እዩ እዚ ድማ ዳሕረዋይ ጨዋዳታቶም ልክዕ ከም ካልኦት ደቀቕ ተጻወቲ ብጽቡቕ ስለ ዘይምዕብል እዩ ኣሌክሳንደር ብዝያዳ ከም ኢብራሞቪች ክኸውን ዝደሊ እንተዳእ ኮይኑ ነዚ ጨዋዳታት ብግቡእ ከደልድሎ ኣለዎ ንኣሌክሳንደር ኣብ ግጥም ኩዕሶ እግሪ ዩሮ 2020 ምስ ትዕዘብዎ ዓይንትኹም እንታይ ክርያ ይኽእላ እንተዳእ ኢልና ንሱ ከም እንግሊዛዊ ኣጥቃዓይ ክለብ ኤቨርተን ዶሚኒክ ካልቨርት ሎዌን ክገብሮ ዝሓገ ንኩዕሶ ብዝመፀቶ ብኡ ንብኡ ከይላቦ ብሓንቲ ቅላዕ ብምህራም ብብዝሒ ንኩዕሶ ኣብ ሰኪዕት ክዕልብ ጸኒሑ ተኽለ ሰብነቱ ብዓይነ ቆማታት ኣጥቃዕቲ እንተዳእ መዚናዮ ጽሙእ ኮይኑ ኣብ መንጎ ዝላታን ኢብራሞቪችን ፔተር ክሮችን ይርከብ ንኩዕሶ ሒዝካ ናይ ምጽዋት ቅዱ ንኸዕቢ ድሌት ኣለዎ እንተዳእ ኮይኑ ግን ምስ ዕድመ ነብሲ ክድርዕ ተኽእሎ ኣሎ مسعرتكم أب حدا مزناقع بوتان تدا اللهم مو أب منقو علالكم سم ألكسندر بهندبت تدا تلعيلو بخمي كد قلتو مخالكم بزحنا قر كبهالي كاليو قال خابو أتكاي ليستر سيتي جيمي فيردي مو بعين خمس ألو ألكسندر بكا لكعكم غينو جن أزيو قوماتن زحاشي نايمشكع كلتن زلويو كم أتكاي أستون فيلا أولي واتكينز أجناغي كمون أبلعل تخلاقتي تغطي كفتر كلو لكع كم بالعيو بتوسخون بقبو تغطاطيرو رغيصو نخصاوت كعسو بنويحون كتلخلو تخليخا أتكاي أرسنال بيري إميريك أوباميانغ مس دورتموند كلو ريخ مودونيركم مالت كمر رأيا برك قلطوف كاب تخلاقتي أنصار غانتا استلاكا زباخنا كعساسو بتدغاغامي كوسدو تعذيبكم اللهم بكا لكهمو أبزمت سنة ودر وقتي مس حنتي أبي شامبيونز ليج أوروبا التتصاوت كلب كتنبريو مس كالوت لعلي 1.82 سنتيمتر قمتن ناي مشكع كلتن زلوم تتصاوت تغوين دما نتو ودر كحرار سويو توسخي كاب سمارت سكاوت ترخب حبريتان تدا فتشنا ألكسندر مزوم سعبو أتقعتي بريمير ليج إنجليز زلعلة تمساسالنت هلو أزي من مثال بمئتاويت كرن كلو مثل جيمي فاردي بتسعان حموشان مئتاويت مسد كاي بنرلي ماتي فيدرا بتسعان 4 مئتاويت مسد كاي ليدس باتريك بامفورد بتسعان 3 مئتاويت مس أولي واتكينز أتكاي مانشستر يونايتد أنتوني مارشالن أتكاي نيوكاسل كالوم ويلسونن بتسعان 2 مئتاويت مس أتكاي تشيلسي تيمو فيرنر 9 مئتاويت مس بيري إميريك أوباميانغ 8 مئتاويت بتصح فلوت غازيتنيا سبورت سامي تيغي كمز مسلني اب تاكتيكاوي انفتات بزياده دما اب لاعلواي مسمر صقطي ام مفتارن بمركز ازي بهرياو فلقت اتحزا بوتا اتقعيو دحر مسمر تخلاخلتي نزلو بوتا نمزماز منكوب نمنكوب ان تدفافا خاز غبر غويا داغماي تقبالنت اب رس مركابو مسغانا نسنه فلطتاو سبورت يكون لعلي كال اوان زعبين زحيلنيوم سلازي كم ألكسندر تامي أبرام ناي فيورنتينا سوزان فلوفيتش دومينيك كالفرت لوين كالوتن اللونا ازيوم فريات حيالاتن قلتفاتن كوينوم بتوسعون صبوق ملكت كعس اللوم أبلو كنتات صوتا بمركز كمتت البلو كاب ناي دحرواي مسمر أتقعتي نابك أند علامة ويكا تارجت أتقعي كتعتصفو يخل يوم بل سام تيجي أقدمو أبكل 10 شعاتن نألكسندر إساقا ملكيتو أزي ود 10 شعات عمت أتقعي أبزي حج مدرخون انتقوني زدت مالي تتصاوتا يمثل أجباب أفتاتمون أبت سبب زبالة بوتا كعسو ناي مكوتسارن كالتون نتصوتو توسختي نتبتاتيوم إلو نيرو غازيتا إكسبرسن كمزت سبتو أبتي شعوان نبقعت ألكسندر نمسنعن نمكتالن لعلى 9 كلابات بابجزيو توهبون زلوم تتصاتي بزقبا نزلاليو لوخاتن سديدا نيرن كارل أنكان مارك رين أب موداتا لعول درجو زحلوه كعس أجري إن تراققي أب زخدلو زلوان أب لعلي كم تارجيتاوان أتقعتي زنتفو تتصاتي زقبر تلب إن تلواوطي أم مخالي ركب ألكسندر جن كابتي حجي جيزيز تلبو الرواحي ويكا سرح زيادة سقوم تخيدو زلو يمثل بمباليوم أب لعلي ألكسندر زلوم أدناغوت بمقلات عنكتهم زازيموم
ካርል አንካን ማርክ ክሬንን አቀዲሞም ከም ዝገመትዎ አሌክሳንደር ኢሳቅ ድሮ አቢሮ 2020 አካይድዎ ብዘሎ ክልተ ጸወታታት ከም ኮኸብ ደሚቆ ጥራይ ዘይኮነ ስሙ ኣብ ልሳን ናይ ነፍስ ወከፍ ነዚ ውድድር ዝከታተል ዘሎ አፍቃር ስፖርት ተሰኺዑ ይርከብ ንሱ አንጻር ሃገራውያን ጋንታታት ስፓኛን ስሎቫኪያን ኣብ ዘካየዶ ግጥማት ብዘንጸባረቆ ንዓይኒ ተዓዘብቲ ዝሰልብ ብሉጽን ማራኽን ብቕዓት ብዝተፈላለያ ማዕከናት ዜና ስፖርትን ተንተንቲ ኩዕሶ እግርን ከይተወደሰ ኣይተረፈን ከም ደገፍቲ ቸልሲ አርሰናልን ካልኦት ዓበይቲ ጋንታታትን ዝኣመሰሉ ኣፍቀርቲ ኩዕሶ እግሪውን ክለባቶም ነዚ ፍሉይ ተህቦ ዘለዎ ተጻዋታይ ኣብ ኢደን ንኽእትዎ ለቦኦም የቕርቡለዉ ንኣሌክሳንደር ክውሕዘሉ ዝቐነየ ወደሳታትን ናእዳን ብምሉእ ንምዝርዛር እኳ ከቢድ እንተኾነ ናይ ክልተ ፍሉጣት ተጻወቲ ሃገራዊት ጋንታ እንግሊዝ ዝነበሩን ኣብዚ ሕጂ እዋንካ ከም ተንተንቲ ግጥማት ኩዕሶ እግሪ ኮይኖም ዝዓዩ ዘለውን ኣድናቆት ግን ከነቕርቦ ሪዮ ፈርዲናንድ ንኣሌክሳንደር ኢሳቅ እዚ ቆልዓ ሎም መዓልቲ ንተኸላኸልቲ እስጳኛ ሽግር እዩ ኮይንዎም ዒሉ ናይ ብሓቂ ኣጨናቂዩ በዚ ዕለት ንምንታይ ናይዚ ዓመት ብሉፅ ውልዶ ተጻዋታይ ላሊጋ እስጳኛ ተባሂሉ ከም ተሸለመ ኣርዩናዩ ብምባል ክንእዶን ከሎ ጋሪ ሊንከር ከዓ ኣሌክሳንደር ኣተኩሮ ብርክት ዝበላ ክለባት ኤውሮጳ ክስሕብ ምዃኑ ዝጠራጠር ሰብ ዘሎ ይመስለንን ብሓቂ ፍሉይ ትዕድልቲ እዩ ብምባል ገሊጽዎ ግጥማት ኩዕሶ እግሪ ዩሮ 2020 ሎሚ ምሸት ቀጺሉ ከምሲዩ በዚ መሰረት ሰዓት 7 ሰሜን መቄዶንያ አንጻር ኔዘርላንድ ዩክሬን አንጻር ኦስትሪያ ሰዓት 10 ፊንላንድ አንጻር ቤልጅየም ሩስያ አንጻር ዴንማርክ ክገጥማየን ክቡራት ተኸታተልቲ ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተዛዚሙሎ ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብ ዘለናዮ ሰላምን ጥዕናን እዚ ሬድዮ ኤረና ድምፂ ራድዮ ኤረና እዩ